تاب دجاجم 4 تايلو حدا 7 سبيتون تولد إلو دحرات سلستن تايلو كبيتو مسوت أدم كيدو سبيتو خال 7 أنت تايلو تخالاي 7 بإلو خير مو اسكي اي ثينك سو زي اي كوت تيفيا زيابري بارخ اوكي نايلوم معلتي ارستي ناي كيدان سب ايه تبليا انتي بلا لكم ناي كيدان سب ايه ناي كيدان سبينا بحافشاو انا ناي كيدان سب ايه تبل ارستينا خنهزا كيدان قدم نايت كيدان سبيه مبالنا كيدان كنفلطو يغبانا زبزحنا بوس لنفلط مالتيو بز حساب زي بزو خسلاسل كلهو بزو غزي هزيا نيرنا زيا حساب እግዚአብሔር ይመስገን ናይ ኪዳን ሰብየ ማኒ እስኪ ገዛርስኩም አነ ናይ ኪዳን ሰብየኹም በሎ አምላኽ ባር ብዝኾነ ካብ ኩሉ ነገራት ክንስወር ካብ ኩሉ ክንወጽእ እዚ ቃል አምላኽ እዚ መጽሐፍ ቅዱስ ናይ ምንታይ መጽሐፍ ቅዱስ ኪዳን ናይ ኪዳን መጽሐፍ እዩ እጂ ኪዳን መጽሐፍ ምዃኑ ዋላ መጽሐፍ ቅዱስ ኣብ ክልተ ይኽፈልና መሰረታዊ ትምህርት እንማሃሪና ሓድሽ ኪዳንን ብሉይ ኪዳን ንብል ብሓፈሻው ከዓ እዚ መጽሐፍ ብሙሉ እንታይ ኪዳን ናይ ኪዳን መጽሐፍ እዩ ኢሉ ዝጽዋ ማለት እዩ ኪዳን ማለት እንታይ ማለት እዩ ዝብል ሐሳብ ክንሕዝ ይግባአና ኪዳን እንታይ እዩ ኪዳን ማለት ክንሓስቦ ዝግባአና ነገር ኣሎ ማለት እዩ ኪዳን እንታይ እዩ ክልተ ወይ ከዓ ሰለስተ ኮይኖም ዝሰማምዑሉ ወይ ከዓ ሓደ ሐሳብ ዝኾኑሉ እዩ ኪዳን ኣተው ይብል ከም መንጸር ሰብ ክልተ ሰባት ኮይኖም ድም ሰለስተ ሰባት ኮይኖም ድም ወይ ጉጅለ ደ ኮይኖም ድም እንታይ ኮይኖም ኪዳን ያቱ ሓደ ነገር ሐሳብ የምጽሞ ብወንታ ይገብሩ ተሰማሚዖም ንኦንታ ይገብሩሉ ምጥማር ማለት እዩ ኪዳን ህጂ ሰባይን ሰበይትን ሲ ኪዳን መስዓሰሩ እንታይ ይሆኑ ይጣመሩ ሓደ ይሆኑ ማለት እዩ ህጂ ቃል አምላኽ ናይ ኪዳን መጽሐፍ እዩ ንብሎ ሓደ ንስዩ ኪዳን ማለት እንታይ ማለት ዝብል አመርክ ንሕዞ ጽብቕ እዩ ብኸመይና ናይ ኪዳን ሰብ ንኸውን ብድኾነ ብዛዕባ ኪዳን ክሓስብ ከለኹ ብዙ ነገር ሐሳብ አለ ባይዘወይ አነ በዓል ቃል ኪዳን ሓቀይደ ማለት በሓፈሻዊ እትዮም ዝተመርዓው እንታይ ይገብሩ ኣብዚ ቃል ኪዳን ቁርብ ኣብቲ ሐሳብ ክኸይድ ምንታን ኣብቲ ክትመርዖ ከለኻ ብዛዕባ ዝሓስብ ከለኹ ነቲ ተመርዓ ኩሉ ሰዓት ወይ ድማ ነቲ ቃል ዝዓተ ኩሉ ነገራት በቲ ሐሳብ የምጾ ይርዮ ነይረሞ ኣብቲ ክሽኦ ትመርዖ ከለኻ ረይዎሞ ንኣብነት ኣነ ክመርዖ ከለኹ ከም ምድሪ ዝርከባ ደቂ ኣንስትዮ ሓንቲ ካብ ሚልዮን ሓንቲ ወሲደ ሓንቲ ኣነ ኣይ ትምልከተኒ ሓንቲ ወሲደ ንሳው ንዓይ ሓንቲ ወሲዳ ማለት እዩ እግዚአብሔር ክፈጥር ከሎ ንመን ይፈጥሮ መጀመርታ ንአዳም ሓደ ይፈጥሩ ውድቀት ክመጽእ ከሎ ብመን ይመጽእ ሓደ ይመጽእ ብመድሓን ክመጽእ ከሎ በቃመ መጽእ በሓደ ይመጽእ ብክርስቶስ ይመጽእ ማለት እዩ ሕጂ አነ ክመርጽ ከለኹ ኣብቲ ይርዮኽ ስለነበርኩ ማለት እዩ ኣብቲ ቃል ክትኣቱ ከለኻ እንታይ ትብል ብዙ ትምህሎ ቃል ኣለካ ብዙ ኣብቲ ቃል ኪዳን ክትገብር ከለኻ ኣብ ቅድሚ ሰብን ኣብ ቅድሚ ሕብረትን ወይ ድማ ኣብ ቅድሚ ጉባኤን ኣብ ቅድሚ መንግስትን ኣብ ቅድሚ አምላኽን እንታይ ትገብሮ ማለት እዩ ትምህልሞ ነታ ናትካ መርዓት እንታይ ትገብር ተወስድ ቃል ኪዳን ተሓብር ማለት እዩ ሹ ኣብታ ናይ መወዳታ ስርዓት ናይቲ መርዓኽ ምህረኩም ኣይኮንኩን ግን ስርዓት ንገብሮ ማዕረኽ እንደይ መጽሐፍ ቅዱሳዊ ብትሃዝ እቲ መንፈስ ናይቲ ሐሳብ ክትረዶኒ ስለዝደለኹ ብድሕሪው ኣብ መንጎ ታመርዓት መርዓውን እንታይ ይገብሩ ሽምዓ ሂዞም ኣነ በይነ የብርህ ነይረ ሳትብልሞ ኣነ ሓንቲ እንታይ ትገብር ኣብ ሓደ ሽምዓ ትወለ ነተን ክልተ ሽምዓ ተጥፍ ኣብ ሓደ ሐሳብ ትኸውን ሹ ኣብታ ናይ መወዳታ ስርዓት እዚ ድማ ንምልክት ገይረ ይገብረሉ ኺልካ እንታይ ትገብሮ ኣብ ኣጻብዕትካ ትገብሮ ታመርዓቱን ኣብ ኣጻብዕታ ትገብራሞ ሽኡ በዓል ቃል ኪዳን ምዃነ እንታይ ይገበር ይፍለጥ ማለት እዩ ሰባት ከይ ነገር ካዮም ኢድካ ምስራአዩ እንታይ ይገብሩ ካዮም ይፈልጡ ካዮም በዓል ቃል ኪዳን ከም ዝኾንካ
እንታይ ይገብሩ ኻዮ ይፈልጡ ኻዮ ሓደ ዝፈልጦ ነይሩ እንታይ ይገብር ቀትሪ ኣብ ጅቡ ይገብሮ ገዛ ካኣቶ ከሎ ኻ ይገብሮ ጽቡቕ ኣይኮነን ማለት ኣውጽኻዮ ደገ ትውዕሎ ክትኣቶ ገዛ ሰበይትኻ ክትሪኢኻ ክትገብሮ ኣይኮነን ማለት እዩ ሓፈሻዊ ተረዲኹምን እትኾኑ ኢኹም ቃል ኪዳን ምሕባር ማለት እዩ ሕጂ ከምዚ ኣብ ኢልና ባይዘወይ ዝተመርዓኹም ሰባት ክትገብሩ ጽቡቕ ኣይተውጽዎ ሓደ ግዜ ጸይባትንሲ ምስ ተመርዓኹ መጀመርታ ዝገበርኩ ቃል ኪዳነይ ጸይባትኒ ሕጂ ኢደይ ምስ ሃበጠ ኣውጽዮ ግን ኣይከኣልኩን ክገብር ኣለኒ ግድን ከይደ ዝኾነ ነቲ ኦርደር ክሳብ ዝገብሮ ግድን ከይደ አርቲፊሻል ገይረ ማለት እዩ ናይ ምልክት ዝኾነኒ ማለት እዩ ክገብሮ ክኽእል ኣለኒ ማለት እዩ እዚ እንታይ እዩ ሓደ ምልክትካ ስለ ዝኾነ እዩ ማለት እዩ እዚ ክብል ከለኹ ስለዚ እንታይ እዩ ምልክትና እዩ ቃል ኪዳንና እዩ እዚ ከምቲ ሰብኣይን ሰበይትን ዘሎ ስርዓተ መርዓ ዝዛረብ ዘለኹ ማለት እዩ ብጥቕልሉ ኣብቲ ቃል ኣምላኽ ሓፈሻዊ ኣምላኽ እንተዳሪኹሞ ሕብረት እዩ ወይ ከዓ ሓድነት እዩ ሰባት ከምቲ ዝበልክኹም ሰብኣይን ሰበይትን ቃል ኪዳንኣቱ ሰብ ምስ ሰብ ወይ ድማ ማሕበራት ምስ ማሕበራት እንታይ ይገብሩ ቃል ኪዳንኣቱ ሃገራት ምስ ሃገራት ቃል ኪዳን ይኣቱ ሽኡ ንምንታይ ይኣቱ ዕላሙ እንታይ እዩ ንኡ ዝምልከት ማለት እዩ ግን ኣብ ኪዳን ይኣቱ ኣብ ሓደ ኣትዮም ነቲ ዝደለይዎ ዕላማ እንታይ ይገብሩ ማለት እዮም ክበጽሕዎ ድዮም ነቲ ዝደለይዎ ዕላማ ክሓርምዎ ድዮም ኣብ ኪዳን ኮይኖም እንታይ ይገብሩ ማለት እዮም ነቲ ነገር ይፍጽሙ ኪዳን እዮም ስለዚ እግዚአብሔር ኣምላኽ ድማ ኪዳን ብቃል ትተኣታቶ ብዘረባ ኣምጽኻ ነዚ ነገር ትዛረቦ ማለት ስለዚ ሰብ ቃል ኪዳን ኢና ክብል ከለኹ ቃል ኣምላኽ ብሙሉኡ ብዘይ ግድስ ክትዕ ናይ ገለገለ ናይ ቃል ኪዳን ሰብ ዲና ኣይኮንና ኒና ክንፈልጥ ዝግባአና ከምቲ ዝበልክኹም ኣነ ኣብ መገዲ እዚያ ምስ ረኣየ ሰብ በዓል ቃል ኪዳን ምዃንካ ሰብ ይፈልጥ ማለት እዩ ስለዚ እቲ ኪዳን ንብሎ ዘለና ሕብረት እዩ ምስ ጓል ሰብ እንታይ ትገብር ተሓብር ማለት እዩ ሕጂ እዚ ከዓ ምልክት ትገብሮ ማለት እዩ እዚ ምልክት እዚ ከዓ ሰባት ምስ ረኣዩኻ በዓል ሓዳር ምዃኑ ይፈልጥ ብዛዕባ እዚ ከሰላስል ብዙ ነገር ይርኢ ነይረ ብፍላይ ኣብ ስደት ብፍላይ ዝበረኻት ዝመጻና ብዙ ንፈልጦ ኢና ብዙ ብፍላይ ኣሓትና ደቂ ኣንስትዮ ብጣዕሚ ሽግር ዘለዎ ኣብቲ ካብ ስደትና ብፍላይ እቲ ናይ በረኻ ስደት ብጣዕሚ ሓደገኛ እዩ ነይሩ ሓደ ግዜ ዝከረኒ ካባና ብዝሓና ግሩፕ ነርና ኣብ ቸርች ሓንቲ ቃል ኪዳን ኣይትያ ነይራ ማለት ኣይፈለጥና ኦልሬዲ ኩሉ ሰብ እንታይ ዝብል ተመሪዓ ይዝብል መልእቱ ምዃና ኢና ንፈልጥ ማለት እዩ ባይዘወይ ምሩዓት እንተዳ ኮይንኩም ቃል ኪዳንኩም እንተዳ ርዩ ሰብ ኣይደፍረኩምኒ ተወድያ ሰብ እንታይ ክገብር ኣይክእልኒ ነታ ጓል ይኹን እንተኾነ እንታይ ክገብር ኣይክእልኒ ክደፍራ ምናልባት ብሓፈሻው ግን ክደፍር ዝኽእል ኣካል የለን ምስራያስ ኢዳ ምስራያስ ተሓዳሪ ኢሉ እንታይ ይገብር ፍንተት ይብል ድሓር ስለምንታይ ብድሕር ግዜስ መርእቱ ኣይተመርዓኹን ኢላትኒ ዋት ኢለ ታዳ ቃል ኪዳን እቲ ከብዚ ኣይለስ ብዙ ሰብ ስለ ዘሸግረካሲ ምንታን ዓፎም ምንታን ክነዕፅኦም ኢኻ ትገብሮ ኢላትኒ እታ ነገር ሕጂ ክሪኣ ከለኹሲ ሰንሲባትኒ ኣብቲ ሽኡን ሓቃያ ሽኡ ሰባት እንታይ ይገብሩ ፍላይ ኣወዳት ስደት ሲሉ ገጣም ስለ ዝኾነ ኣሓትናኻ ብዙ ዋጋየን ዝኸፍላ ኣብቲ ስደት ብፍላይ እትዮም ኣብ በረኻ ንመፅእ ንሪአን ዲና ደቂ ኣንስትዮዮም ካብ ይወስድዎም ምሽ ሰብኣይ ዘለዋ እንተዳ ኮይኑስ እንታይ ይገብራኒ ዋላ እቲ ጨካን ዝኾነ ሰብ ነቲ ዘለዎ እንዳገበረ እዩ ነቲ ሕልኑ ቀታቲሉ ዝኸይድ እምበር እንታይ ሽም ኣሎ ማለት እዩ ኣሎ እቲ ሓፁር ኣሎ ኣብ መንጎ ሕጂ ብኸመየ ቃል ኪዳነይ ዝገብራ ኢላትኒ ትኽክል እያ ነይራ ማለት እዩ ኣብቲ ዝብፃሕ ምስ በፅሐት ድማ ነቲ ውፅያ ነቲ ዝደልያ ወይ ከዓ ተመሪዓ ማለት እዩ
ሕጂ እንታይ ክብል ደለይቲ ሓሳባተይ ኣብዝና ኣስሮ ቃል ኪዳን ንሱ እንታይ እዩ የፈርህ እዩ ብጣዕሚ ዘፍርህ ስለዚ ርዝነት ከም ዘለዎ ክንፈልጥ ይግባና بقال أملاخ مسرت كنريو أنت دا أخوينا زيابير قال نايكيدان سبات كنبلكنا أملاخن سبن أنت عتيله بقال كيدان عتينا له سلزي قايو أماتيو تزارب كله يسوس أتانيمو داتا ساعات بزعبا دمن سجان كبوم كله انتايلهم أتامو داتا ساعات انتايلهم أزيسي انتايلهم هم ببليس كاب أماريكوس 14 هنا الله إنكازي أخبرك أوكي أماريكوس 14 إسران 3 إسران 4 الله 14 إسران 3 الله سوى على أنا دمنا أمسكينه هبم كلهم ون كابوس ستايو إسران 4 ده إسران 4 إسران 3 إسران 4 يا زلمة نسخة عبلهم زي ما أنت بزحات فسسنا يحدش كده عندما زي ما أنت بزحات فسسنا يحدش كده عندما زي فسس دمي انتايو ما أنت بزحات انتاي تقبري نحدش كده دمي يو سلازي انتاي لهم أبز كده من تانك تعاتو نزي جرا أوريسوخا هاوم هجي يسوع كريستوس جابير بودو غيرو حدش كده انتاي غيرناي أتيلناي نعينا أحدكم أتيلناي سلازي دما سب نكريستوس كقبل زلوا نتي أملاك بكريستوس غيرو مدحان زهابنا نكريستوس انت دا تقبلنا حدش كيدان مس أملاك انتاي نقبر لنا مالتي كيدان نعطل لنا سلازي زيابير نمدر مسرعياسي مدر انتا خينا لا مدر كلها ودي قال لا مدر كلها حاتي لا سلازي أمونغو سبن أمونغو أملاخن كتعرقنا زخل يسوس مسمسة انتا غيرو حدش كيدان أتيلنا مس أملاخن تا غيرنا التعرقنا سلازي نكريستوس مستقبلنا يو انتا نخون حدش كيدان مس أملاك كيدان ناتو نتك على الأملاك سلازي اتنا عايز قبلنا بو يقبل زبالو كيدان كنا عاتو مس جمرنا أملاك دمان تهيبنا ملكت هيبنا يومني أملاك زبالو وانا ما ايتين كيوني أملاخنا كم تزبلكم نكريستوس حبيت كريستيانن عبدجن أيقونن تفلاليو أكلو هيوتك ملكت كايو ملكتهم زلوهم إلوهم انتايلو منقست أملاك كما يتمثل إلو مستزاربهم منقست أملاك تمثل له نقوس نودو كمرعوز دليو يزمثل إلو مخنياتو مرعا مسقبرة نقوس قال كيدان مسقبرة شو انتايلوهم كيد الدماتي تصوى علي نابي نابتك قال كيدان زقبركو أبتو موراي زقبركو سبات داي قبرو لي تصوى علي لو بزحاد دمان داي قرب أما خنيوم نتيوم مستلعافو قتيلهم أمو داتا انتاي لهم أبقرانا ما قد انتاي قبر كيدو قال كيدان جيرو عمله نقوس انتاي لو منقست عمله كما يتمثل نقوس نمودو كمرعوز دلي يزمثل قال كيدان جيرو شو دهار دايلوم مسئلوم أمو داتا انتاي جيرو هذا نتي مرعاز خون بقو كدان زي قبرة أمونكم سأنيهو انتاو دايلو كدان مرعاز زي قبرة كاس كبي جيرك عتيخا عيلو كدان زي ولو سبيو كريستوس زي ولو سبيو زخونا يكون عب حيوتنا قدامين زدليو يسوس كريستوس يس كدانا زدليو تمرتتات كدان انتاي يدليو باي ذا واي كيدان زدليو نغرات اب قال كيدان زدليو نغرات فقري ليناي مش اب حدار تاي ليكاي فقري ليكاي نعملا مفقر ليناي كنتي نحدارنا كنفقرو نخل هجي كيدان تحلو بمنتاي تحلو بفقري تحلو امونغو 70 سبيتن بمنتاي تحلو بفقر تحلو قالاي بمنتاي تحلو بمعزاز تحلو أمونغو 70 سبيتن بمعزاز يانتاي تقبر لازي خايلو قال عملاك انتاي لو تفقرون انت دا كوينكم سي انتاي قبر يلو تزازاتي حلو أبكداني تنبرو انت دا كوينكم
ኣብትናተይ መንግስቲ ትነብሩ እንተዳ ኮይንኩም እንታይ ገበሩ ዛዛተይ ሓሉ ኪዳና እትሕሎ ብምንታይ እዩ ብምዕዛዝ እዩ ኪዳና እትሕሎ ብእምነት እዩ እምነት ክሕሉ ክኽእል ኣለዎ እጂ ኣምላኽ ክድኩኖ ከሎ ኣምላኽ ነዚ ሓዳር ክሰርሖ ከሎስ ሰማያዊ ኣጀንዳ ምስቲ ኣምላኽ ዘለዎ ሓሳብ ሓደ እዩ ምሽ ከምኡሉ ዝብሎ እሲ ሰብኣይ ሰበይቲ ርእሲ ሰበይቲ ሰብኣይ ይብሎ ምስ በሎ መስለን ኣይቲ ነገር ምስ ጀመሮ ኣብ መንጎ ሰብኣይን ሰበይትን ድማ ክርስቶስን እታ መርዓትን ዛረብሽ እቲ ሓደ ገጽ እታ መርዓት ዝብላ እታ ቤተ ክርስቲያንን ክርስቶስ ይብሎ ሕጂ እታ ቤተ ክርስቲያን እታ ክርስቶስ ይብላ ዳሃር እንታይ ዶ እቲ ናይ ቃል ኪዳን ዘድልየ ነገራት እንታይ እዩ ግሉጽነት የለይካ ኣብ መንጎኡ ሓዳርካ ግሉጽነት ክህልወካ ኣለዎ እንታይ ክኸውን ቃል ኪዳንካ ክጸንሕ ብዝኾነ ይኹን ግን ኣብዚ ምድሪ ዝገበርናይ ቃል ኪዳን ብፍላይ ሕጂ ሰብኣይን ሰበይትን ቃል ኪዳንና እንታይ ይሱ ኮንትራት እዩ ኮንትራት ይኮነን ኮንትራት እዩ ኣብዚ ምድሪ ክሳብ ዘለኻ እዩ እዚ ማለት እንታይ ኮንትራት እዩ ንክንደይ ዓመት ተዋሂቡካ ኣሎ ኣምላኽ ይህበካ እቲ ኣምላኽ ኣባይን ኣባኻትኩም ዝኣተወ ቃል ኪዳን ግና ንሱ እንታይ እዩ ዘላለማዊ እዩ ዘላለማዊ ቃል ኪዳን እዩ ዘለኩም ዘላለማዊ ቃል ኪዳን እዩ ዘለኒ ኣነ ዝተዋሃበትኒ ሰበይተይ ኮንትራት እዩ ሓደ መዓልቲ እንታይ ክገብር እዩ ክውዲ እዩ ሓፂእ ኣለኹ ምክንያቱ እቲ እንታይ ዝብል ብሞት እቲ ኪዳን እንታይ ዝገብር ዝውዳእ ክሳብ ብህይወት ዘለኻ ግና እንታይ ኢኻ እሱር ኢኻ ነቲ ኪዳንካ እንታይ ይገብር ኢኻ እሱር ኢኻ ሕዋተይ ኣምላኽ ንዓይ ንኣኻትኩም ዝኣተዎ ኪዳን ንሱ ዘላለማዊ ኪዳን እዩ ኣብዚ ምድሪ ጥራይ ዘይኮነ ኣብታ ትመጽእ ንሱ እውን እንታይ እዩ ዘላለማዊ ምክንያቱ እቲ ንዓይ ንኣኻትኩም ኪዳን ዝኣተዎ ንሱ ክሳብ መወዳእታ ንዘለዓለም ምሱ ከንብረና ይእላሙ ስለዚ ሰባት ምስ ረኣኹሞስ ኪዳን ኣለካ ይበልዎ ስለዚ ኮ ኢየሱስ ተቐበል ትብሎ እኮ ኪዳን ምስ ክርስቶስ እንታይ ግበር ተው እቲ ዝሞተልካ እቲ ዝሞተለይ እቲ ኣብ መስቀል ዝሞተስ ምሱ እንታይ ግበር ኪዳን እቶ ዘይገደስ ብዘይ እቲ ኣፈላላይ ዝመጽእ ነገራት ብዛዕባ ዶክትሪን ገለገለ እሱ ግደፍኦ እቲ ቀዳማይ ዘድልይ ነቲ ዝሞተ ኢየሱስ ክርስቶስ ንኡ ጥራይ ምስባኽ እዩ ዘድልየና ክርስቶስ ዘለዎ ንሱ እንታይ ኣለዎ ኢልዎ ህይወት ኣለዎ ንሱ ነቲ ዘለዎ ነቲ ዝመጽእ ዘላለማዊ ኪዳን እንታይ ዝገበረ እዩ ዝኣሰረ እዩ ስለዚ ሕዋተይ ኪዳን ዘለና ሰባት ኢና ፍላይ ድማ እዚ ኪዳን ዘለና ሰባት ኢና ንብሎ ዘለና ብሕብረት ስለንዛረቦ ዘለና እምበር ብውልቅና ግና ኣነ ኪዳን ዘለኒ ሰብ እየ ክትብሉ ኣምላኽ ይደልየኩም እዩ ኪዳን ዘለዎ ሰብ ድማ ንሱ እንታይ ይገብር ኣሎ ተፈራሂ እዩ ንሱ እንታይ እዩ ማንም ሰብ ክደፍሮ ኣይክእልኒ ማንም ሰብ ክደፍረኪ ኣይክእልኒ ማንም ሰብ ክደፍረና ኣይክእልኒ ምክንያቱ ንስኻ ኪዳን ዘለካ ሰብ ኢኻ ንስኻ ክርስቶስ ዘለካ ሰብ ኢኻ ስለዚ ቃል ኣምላክ ክዛረብ ከሎ እቲ ንኣኻትኩም ዝተንከ ንዓይ ብሌን ዓይነይ ከም ዝተንከ ምክንያቱ ኪዳን ስለ ዘለዎ እዩ ኣብ መጽሓፍ ቅዱስ ተዳሪኽሞ ኣብርሃም ክልተ ነገር ኣጋጢሞ እንታይ ኢልዎ ኣብ ግብፂ ምስ ከደ ፈርዖን እንታይ ገይሩ ንሳራይ ምስራኤል እንታይ ኢልዎ እዚያ ጽብቕቲ ኢልዎ ጽብቕቲ እያ ወሰዳ ይብለና ሓቀይ ወሰዳ ንሳራ ወሰዳ ነገር ግን እግዚአብሔር ኪዳን ዘለዋ ሰብ ስለ ዝኾነት ከይትንክያ ምክንያቱ ንሳ እንታይ እያ ኪዳን ኣለዋ ዕላማ ኣብ ልዕልያ ዘላለማዊ ኣጀንዳ እዩ ስለዚ እንታይ ከይትገብራ ከይትንክያ ብሰንኪ ሳራ ድማ ፈርዖን እንታይ ተገበረ ተቐፅዐ ታይሉ ህልሙ ኣመቤሌክ ድማ ካልኣይ ደጊሙ አንቱም ሰባት ኪዳን ዘለኩም ሰባት ኢኹም ኪዳን ዘለና ሰባት ድማ ዝኾነ ክትንከካ ኣምላኽ ኣይፈቅድኒ ኣምላኽ ኣይፈቅድኒ ምክንያቱ ኪዳን ኣለዎ ከምሲ ኣብ ሓዳርና ኪዳን ዘለና ኪዳንና
نبقى أملاك دماء كاو زبالة يبقى أملاك كاو زبالة كناخنيو شو تايلو عم بيلك دماء تايلو لسرايا مسوسدة هفتايلو نجر جنان تايلو أملاك بحلم تايلو عم بيلك كيلو زيا وشيت كيا زلخا سبيتي وعالتي قال كيدان ايامو انتي جبره نابا انتي كيت جبر قرب انتم حواتي كيدان زلنا سبا كيدان زلالمو كيداني سلازن تايلو اجندا سلازلني مسا اجندا سلازلني مسو اجندا سلازلني مساخاتكم ነገር ግን አንታይ ክትገብር አይደልኔ ከትንኪያ አይደልኔ هواتي بينكم كنو بحوار كنو عب شجر كنو عب مكرا كنو عب حمام كنو عب قلق كنو كيدان زلكم سبات اللوات يخو عملاخ انتاي زقبر كاب كلو عب ليصو زدليو كيدانو يحلو سلازي انتاي لو انا كخيد هشكم لو مغنياتو بتمسلاخ نقرأكم سلازي دلوكي مرعتي كمرعاه خلقو عبيات مرعية أوغندا يتمرعية ببحالنا تبيتي نبيات خيد نفس سمايات مش ببحالنا عبزكو بحال إلا ونعتو يعني عد ناس ببعد خاصلة زخفت بالعبز جد ورادي كلات ناسي عب فيغاس هذه خاص كفيغاس تتمرعس فيغاس يخاطب كلات كا هكيمش جن عبت إكزامبل كنقرأكم سلازي دلوخية مستمر أخوة بيت مرعية أوغندا يتمرعية هيدن تاجرة تمرية قال يوم كاي توبيا خيدهم تمرية تونا جن تاخين بلا لخو أبت حساباتي كتزول لي دلي تمرية مس ما تأخون تاجرة نبت أنا زل خو أنا كصحبا أنت يدليني بروسس يدليني كل جزيرة ركبنا دم ما ننتهي سايب تمسعلو مجديز فتر انت بحد عمد يا تمص انت بخلت عمد يا تمص انت بثلاثه عمد يا تمص ها ناتاي جدن تايو نعها مصبايو اتزمص بروسس دما مسمص مستوده امو داتا انتاي مصيو فيزا كيدي زبل مالتي كابرحو اگر كانابي مصيا ناباي مصيا هواتي ازوز دلي نغرات حدا نغر الله املاح هذا معالتي نمرعاتون تايك غورايو وسدايو اتزلو بروسس يزلو بروسس اتكفصمو زغبو نغرات كفصمو مستفصمو غنا انتايك غورايو نتا محبرو نتا بيت كريستيانو انتايك غورايو نابت نسو زلو انتايك غورايو كاكبايو مغنياتو كيدان سلزولو مخنياتو قال كيدانات يلالو بدمو يتعدقوا بوازا يكون دم افسيسي دم هذا وديو انتاجيرو سوي الله سلازي تا محبرو تاي تغبر صيدن مسكونت املاح دمه بحدا فيسكان تاي كغبراي صواي هواتي سب كيدانينا كيدان زلنا مخانا زب زعبات زند حسبكو حدا مسكر كنغركم حفتيا غربيت عدنا عبت زلنا عدنا غربيتنا عدما يدويلاس باجاج جزا نختخيد باجاج يخطكم غربيت عدنا لكم بعبايا هجي عباجاج ثلاثة تصنيهم عباجاج يا مسيراتو تسافرا خيدا هيزو ما غنا بيكيدو او يوما ነገር ግና ኪዳን ዘለዎ ሰብ ንሳን ክትመስክረለይ ከላ መችስ አይ ኖ ታይ ቀሊል ከም ዘይኮነ ንሪኦ ንሰምዖ ስለ ዘለና ማለት ሓደ ዝፈልጥ ክረዳእነ ዝኽእል ኢየሱስ ጥራይ እዩ ጀካ ኢየሱስ ካለ የብለይን ኢላ ኢየሱስ ጥራይ ምስ ፀውአት ሳብ ዝኮይድ ወሲዶማ በረኻ ነገር ግና ኢየሱስ ምስ ደጋገመትሎም ወላ ሓንቲ ክገብሩ ይከኣሉን
ኪዳን ዘለኩም ሰባት ተኮንኩም ማንም ኣይትንከይኩምኒ ክፉእ እኳ ኣባኹም እንተኾነ ኣምላኽ ግና እንታይ ክገብርኒ يحلف ኣይከበኩምኒ ስለዚ ትትጽውዖ ምናልባት ኣብዚ ናይ ንዋንዋንት ንውሉ ንኸይና ኣብኡ ግን ድውሎ ነገር የለን ክረዳእካ ዝኽእል ሰብ የለን ፍጡን ዝኾነ ረድኤት ኪዳን ዘለዎ ሰብ ተደኣ ኮንካ ግን እቲ ንኣምላኽ ዝኣምን ሰብ ግና ክፉእ እኳ እንተኾነ እንታይ ይገብሮኒ ኣብ ኣናብስ እኳ ተደርቤስ ዳንኤል እንታይ ኢሎ ኪዳን ኣለኒ ምስ ዳንኤል ስለዚ ወላ ኣብቲ ኣናብስ ተደርቤ ኣነ ኣፍ ኣናብስ እንታይ ይገብር ዓብስ ዝኽእል እየ ምክንያቱ ኣምላኽ ኣበይ ጉዳዩ ኪዳን ጉዳዩ ናይ ትምህርቲ ናይ ዶክትሪን ናይ ሃይማኖት ኣይኮነን ጉዳዩ ሃምና ኣምላኽ ጉዳዩ ኣብ ኪዳን እዩ ኣብቲ ወዱ ዘለዎ እንታይ ኣለዎ ስለዚ ኣብ ዝኾነ ይኹን እምነታት ኢየሱስ ክስበኽ ጥራይ ክኽእል ኣለዎ ንስዩ ትበዓል ቃል ኪዳን ንስዩ ህይወት ክህበና ዝኽእል ስለዚ ጀካ ኢየሱስ ካሊ ፀዋዓት ኢየሱስ ጥራይ ዝብል ከይዶም ተሰብዎ ጓል ኣንስተይቲ ሰለስተ ወዳት በረኻ እሞ ሕጊ ደይብሉ መን ክረድእ ዝኽእል ኣምላኽ ጥራይ እዩ ስለዚ ኣምላኽ ድማ ዓፋ ምስ ዓበሰ ክንቀትለኩን ደሊና ይብሉ ነገር ግና እቲ ኩሉ ዝኽእል ኣምላኽ ኪዳና ነይሩ ከም ድሌትና ክንገብር ንኽእል ኢና ኢሎም ክገብሩ ይኽእል እዮም ነገር ግና ንኸይገብሩ ዝኽልክሎም ኪዳን ኣለዋ ዓቢድና ኢኺ ኢሎማ የስ ዓቢድና እዮም ነገር ግና ካብ ኢዶም ዝዓቢ ኢድ ኣምላኽ ኣሎ ኣሞ ዳታ ነታ ሞባይላ ወሲዶም እዚያስ ደርቢልና ኢሎም ደርቢዮማ ኸይዶም ተበቲ ብሰላማ ካገዛእ ተመለ ኣይ ክብለኩም ደለ ኪዳን ዘለኩም ሰባት ኢኹም ኣቱም ሰባት ኪዳን ኣለኩም ኪዳን ንና ኪድናት ዘላለም እዩ ኮንትራት ኣይኮንና እንዳሓዝናዮ ኣምላኽ ናይ ኮንትራት ኣምላኽ ኣይኮነን ኣምላኽ እንታይ እዩ ንሱ ዘላለማዊ ኣምላኽ እዩ ኪዳና ክንሕልዎ ኣምላኽ ይደልየና እዩ ስለዚ እንታይ ኢለኩም ኣብ ኪዳና ክሕልው ዝግብኦም ትዕግስቲ የድልየና እዩ ምሽ ትዕግስቲ የድልየና እዩ ብላይ ሕጂ ከሪአኩም ዝደልየ ዘለኹ ኣብ መንጎ ሓዳርን ኣብ መንጎ ኣምላኽ ዝፈጠሮ ነገር ስለ ዝኾነ እዩ ናብራና መንፈሳዊ ነገር እዩ ከተሓዘ ወይ ከዓ ፅቡቅ ስእሊ ክትሕዘሎ ይደልየ ማለት እዩ ኣብ ሓዳር ወይ ከዓ ኣብ ቃል ኪዳን እንታይ የድልየካ እዩ ትዕግስቲ የድልየካ እዩ ዋላ ቃል ኣምላኽ ኢሎ ክንዕገስ ኣምላኽ ይደልየና እዩ ነቲ ዝናሓልፎ ፀበባ እንታይ ክንገብሮ ክብልና ኣለና ክንዕገሶ ነቲ ዝመፅእ ሓደ ግዜ ኣምላኽ ኣበይ ኣሎ ኢሎም ዝደንገዩ ኣምላኽ ግና ዝደንገይ ከይመስለኩም ኢልዎም ተዓገሱ ትዕግስቲ የድልያ ነቲ ኪዳን እንታይ የድልያ ትዕግስቲ የድልያ ኣብ ውሽጢ ኪዳንካ ፈተና እኳ እንተበዝሕ እንታይ ይመፅእ ኣለካ ትዕግስቲ የድልየካ ዕጉስ መንዳ እንታይ ይኸውን እታ ኪዳንካ ክትሕለው ኣብቲ ኪዳንካ እንታይ የድልየካ ትሕት ምባል የድልየካ ትሕታት ክንከውን مش كدانك كتعين تداخلين حضرك كتعين تداخلين كستيك قبر عليك هتكتب لك ولا متصحف كل سايلو أنتم ما نسي سبوتكم تاي قبروا تعززيلوا مش أنتم ما سبوت كان نستخدم تاي قبر أفكروا معزات تحت مبالي اللي ناي عبيتنا تحت مبالي اللي ناي بتحضرنا عبيتنا كريستيان تحت مبالي اللي ناي مقنعاتو نتا تبجوا مرعاتو كوز خد زخيل يسوس انتاي كقبري نتيوم تحتات قنا انتاي كقبرومي كازقبومي تحت مبالي اللي ناي كدانا مصنع اللي ناي مش كنصنع علينا تيم كسامو داتا استعقسو يبلنا مش كساموت امون زخونو اخلي الهيوت እንዳይረለም አለሁ አዳሪ የለም አለሁ ይልዎ ምክንያቱም ምጽናዕ የለና ጽኑዓት ክንከውን ኣብ ኪዳና ጽኑዓት ክንከውን ኣብ ክርስቶስ ጽኑዓት ክንከውን استقبلنايو ክርስቶስ
سموداتات صنعنا خنحزو صنعات كنكون اب امنت صنعات ابت كيدانا صنعات كنكون شو እግዚአብሔር ድማ እንታይ ከገብረናይ ከኽብረናይ ኣብ ኪዳን ካ ተስፋ ምግባር ጽቡቕ ምክንያቱ ዋላ ኢልዎምሽ እምነት ተስፋ ኢልዋ ተስፋ ዘለና ሰባት ክንኮን ኣለና ተስፋ እንተዳሐሊካ ኩሉ ግዜ እንታይ ትገብር ኢኻ ደስ ኢኻ ስለዚ ኣብ እምነት ኣብ ቃል ኪዳን ክሕሉ ዝኽእሉ ነገራት እዚየን ስለዚ እንታይ ክብለለ ኪዳና ዘላለማዊ ኪዳን እዩ ዘላለማዊ ኪዳን ምዃኑ እንተዳሪና ኣብ ዕብራውያን 13 እስራ በበለ ይክቱ أملاخ سلام جنا نتي بناي العالم دم كيدان أبي قوسا باقي قلتنا يسوع كريستوس كموت عز تنسو يسوع كريستوس سب كلمة بح زبلو أبخاتكم نجبره بس النجبر زبله كله في عاد تجبرو يبقعكم كابز العالم نوع كبري كنو آمين زلالماو كيدان هايلوا بناي العالم كيدان زلالماو كيدان يعديكنا هذا أملاخ زعدقنا انتايسو زلالماو كيدان إيو كيدانو مخانو انتاي كاريدو أبزت ساعات 10 شعات كم بباي أبزت ساعات 10 شعات انتايلو موسى كم بقولهم كلهم انتايلو حجي دما قالاتي يصبيكم انت سمعكم كيداني ون انت حلهم انتايلو كيداني تايبلالخو جمرك لخو قال أملاخ انتايزي كيداني ناي كيدان مصحفي كيدان زعاتولناي أملاخ زعاتولناي كيدان مالت بقى بقالات كانت تقبره تسمع معلو نجاريو سلازي موسى دك سائل كم بقولهم كلهم تايلو عبزت عصت شعاته حجي دما قالاتي أصبيكم تسمعكم كيداني ون انت حلهم كل مدرنا تيامو انتايا كل مدرنا تيامو حلفا كلهم حزبتات انتاي تكونيهم ገንዘበይ ክትኮኑን ይኹም ንስኻትኩም ድማ መንግስትን ክህንነትን ቅዱስ ህዝቢ ክትኮኑን ይኹም እቲ ንደቂ እስራኤል ተዛረቦም ነገር እዚ ኢሎ ሹ ሙሴ ድማ ወፂኡና ዓበይቲ ህዝቢ ፀውኦ እቲ እግዚአብሔር ዝዓዘዞም ኩሉ ቃላትካ ነገሮም ኩሎም ህዝብኻ ብሓደ ኮይኖም ተኾይኖም ብሓደ ኮይኖም ነቲ ቃል ኪዳን ነቲ ኪዳን አምላኽ ዝዓትወሎም ነገራት ብሓደ ኮይኖም እንታይ ኢሎም እግዚአብሔር ዝበሎ ኩሉ እንታይ ንገብሮ ኢሎም መለሰሉ ሙሴ ድማ ቃል እቲ ህዝቢ ናብ እግዚአብሔር መለሰለ እግዚአብሔር ድማ ንሙሴ ክዛረቦ ከሎ ኢልዎ ተሕሪዩ እንታይ ኢልዎ ነቲ ኪዳን ምስ ነገሮም እቲ ህዝቢ እንታይ ኢልዎ ንኩሉ ቃል ኪዳን ክንገብሮ እንታይ ኢለና ኢሎም ብሓደ ድምፂ ኮይኖም ቃል ኣትዮም ሙሴ ድማ ደም ታገይሩ ደም ነፀገሉ ይብለና እግዚአብሔር ድማ ንሙሴ ኢሉ ኣብታ መወዳእታ ይብሎ እቶም ህዝቢ ድማ ብዝሪኦም ዶው ገበረሎም በሎም ካ ናብ ከረንዳ በለ ይኸይድ ነቲ ቃል ኪዳን ምስ አንበበሎም ድሃር እንታይ ገበረሎም ደም ነፀገሎም ይብለና መጀመርታ እንታይ አንቢብሎም ነቲ ሕጊ ወይ ካ ነቲ ቃል ኪዳን ነቲ ኪዳን ምስ አንበበሎም ኪዳንውን እንተሃለኩም ኩላ ምድሪኻ ናተያ ኢሎም ሕጂ ድማ ቃላታ አጸቢኩም ተሰማኹም ኪዳነውን ተሓለኹም መስፈለሎም ሽኡ ደም ነፀገሎም ይብለና ኪዳን ብምንታይ ጸኒዑ ብደም ይነጸል ኣብታ ሓድሽ ኪዳን ካ እንታይ ገይሮ ኢየሱስ ካ ብደሙ እንታይ ገይርዋ ብደሙ ዓዲግዋ ብደሙ እንታይ ገይርና ደሙ ተሻይጥና እቲ ኪዳና ብደም እዩ ስለዚ ነቲ ቃል ኪዳን ድማ እንታይ ክንገብረና እንተ ሓለኹም ኢሎም ክሳብ መወዳእታ እንተ ሓለኹም ኩላ ምድርና ተያሞ ሓለፋ ኩሎም ህዝብታት እንታይ ገብረጉም ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም ኢሎም ተዋተይ ገንዘብ አምላክ ክንከውን ንኪዳና ንሓሉ ነቲ ዝሞተልና ኢየሱስ እንታይ ንግበሮ ስለዚ ንቃላተይ እንተ ሓለኹም ኢሎም ንቃል አምላክ ነቲ ቃል ኪዳን ነዚ ኪዳን ክንሕልዎ አምላክ ይደለየና እዩ ኣብዘለና ዮ ንሓሉ ንቃል አምላክ ንሓልዎ ንኪዳን አምላክ ንሓልዎ ሹ አምላክ እንታይ ኢልዎ ሓለፋ ኩሎም ህዝብታት እንታይ ገብረኩም ምክንያቱ ኩላ ምድሪ ናይ መን እያ ናተያ ኢልዎ
ናይ ኣምላኽ ኩላ ምድሪ ስለዚ ሓለፋ ኩሎም ህዝብታት ገንዘበይ ክትኮኑ ኢኹም ኢሎም ናተይ ክትኮኑ ኢኹም ርስተይ ክትኮኑ ኢኹም ስለዚ ንቃል ኪዳን ክንሕልዎ ኣምላኽ ይደልየና እዩ ማለት እዩ ስለዚ ናይ ሓድሽ ኪዳኑ ዝፈሰሰ ብደም እዩ ስለዚ እቲ ናይ መወዳእታ ሰዓት ኣብ ማሪቆስ ተዛረቦ እቲ ናይ ሓድሽ ኪዳን ደመይ ኢልዎ ናይ ሓድሽ እንታይ ኪዳነይ ብደም እዩ ብደም ይመጽ ስለዚ ኪዳና እንታይ እዩ ዘላለማዊ ኣብ ዕብራውያን 13 እስቄል እውን 37 26 የንብቦ እዩ ስለዚ ኣብ ሳልሳይ ነጥብ ብዘይ ነቶም ኪዳን ዘለዎም ንምድሓናዮም ካልኣይ ግዜ እንታይ ገብር እዩ መጽኡ ንመን ነቶም ኪዳን ዘለዎም ሰባት ንኦም እንታይ ገብር እዩ ኢየሱስ ክርስቶስ እጂ ዳግም ከሎ ብምንታይ ዝመጽእ ሕጂ ብሓይጣት እዩ ዝመጽእ ሓይጣትና ኢሉ ድዩ ዝመጽእ ሕጂ እቲ ካልኣይ ግዜ ንመን ክመጽእ እቶም ኪዳን ዘለዎም ሰባት ከምቲ ኣንቶይ ዝበልኩም እታ ኪዳነይ ናባይ ከም ዘምጻኽዎ እቲ ኪዳን ዝኣተወና ክርስቶስ ድማ ዳግም እንታይ ክገብር እዩ ክመጽእ እዩ ኣብ ዕብራውያን 9:28 እንታይ ይብል اوكي 9:28 اوكي أمبلي ከምኡ ከዓ እቲ ንሓጢኣት ብዙሓት ክርሕቕ ኢሉ ሓንሳ እተሰውዐ ክርስቶስ ንምድሓነቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ ገብሪ እንታይ ገብሪ ክግለጽ እዩ ከምኡ ኻይዶ እቲ ንሓጢኣትና ብዙሓት ክርሕቕ ኢሉ ሓንሳ ተሰውዐ ሓንሳን ሓዋሩን ዝሞተ ንሱ ጋ እንታይ ኢልዎ ክርስቶስ ንምድሓና እቶም ዝጽበይዎ ንመን ነቲ ኪዳኖም ዝሓለዉ ብደም ገንሸል ዝሓጸቡ ንክርስቶስ ተቐበሉ ምስቲ ኪዳን ዝሓበሩ ስለዚ ኻይ ኩሉ ግዜ ንክርስቶስ ተቐበሎ ክንብል ዘድልየና ኪዳን እተው ክንብሎም ይግባአና ኪዳን ደይብሉ መወዳእቱ እንታይ እዩ ጥፍኣት እዩ ምክንያቱ እቲ ወዲ ዘለዎ ሂወት ኣለዎ ኢሎ እቲ ወዲ ዘይብሉ እንታይ ይብሉን ሂወት የብሉን ዘላለማዊ ሂወት የብሉን ስለዚ ኸ ኣብ መንጎ ሰብን ኣብ መንጎ ኣምላኽን መተዓረቂ ዝኾነ ክርስቶስ ንሰብኽ ዘለና ኢልዎ ኣነ ንስኻትኩም ኣብ ኩሉ መገድታትና ኣብ ኩሉ ናብራና ንክርስቶስ ክንሰብኽ ነቲ ኪዳን እተው ምስ ሰብ ምስ ኪዳን ክንብሎ ምስ ክርስቶስ ተዓረቁ ኪዳን እተው ምክንያቱ ኣብዚ ምድሪ ክትሪኦ ከለኹም ሲ ነገስታት ምስ ኪዳን ኣቱ ኪዳኖም እንታይ ይገብሩ እዮም ጠብታ ዝኾን ዋጋ ከፍሉላ እምሽ ሓቀይደ ኪዳናት እንዳ ሕጂ ብላ ሕጂ ብኪዳን እዮም ነገራት እንታይ ዝገብሮ ዝደልየው ዓላማ ክገብሩ እንተደልዮም እንታይ ይገብሩ ቀልጢፎም ነቲ ጎረቤት እንታይ ይገብሮ ኪዳን ኣቱ ኣብትኻ ኪዳን ኣቱ ሹነቲ ዝደልይዎ እንታይ ይገብሮ ይበልዕዎ ኣምላኽና ኣድና ክንደይ ንኪዳኑ ዘይሕሉ ኣምላኽና ኣግዳ ክንደይ ንኪዳኑ ዘይጥበቕ ስለዚ ቃል ኣምላኽ እንታይ ኢሎ ኢየሱስ ክርስቶስ ቃለይ ካብ ዝሓልፍ እንታይ ኢሎ ሰማይን ምድርን ክሓልፍ ይቐልልዎ ምክንያቱ ኪዳኑ ዝጠልም ኣምላኽ ኣይኮነን ኣምላኽና ኪዳኑ ዝጠልም ኣምላኽ ኣይኮነን ኣባይን ኣባኻትኩም ዝኣተወ ኪዳን ኣለዎ ኪዳኑ ድማ ዘላለማዊ ኪዳን እዩ ስለዚ እንታይ ይገብርኒ ይጠልምኒ ስለዚ ኣብ ትኸድኩም መኽዱ ኪዳን ዘለኒ ሰብ እየ በሉ ኣነ ሰብ ኪዳን እየ በሉ ኣብ ቤተይ ኪዳን ኣለኒ በልዎ ኣብ ደቀይ ኪዳን ኣለዎ በልዎ ጸላይ ምንታን ከይትንከየና ጸላይ ምንታን ከይ ኩሉ ግዜ ክንዕውጆ ኣለና ኣነ ኪዳን ዘለኒ ሰብ እየ በልዎ ንብረተይ ኪዳን ዘለዎ ይበልዎ ደቀይ ሰብ ኪዳን እዮም በልዎ ምክንያቱ ጸላይ ንኪዳን ስለዚ እንታይ ኢልዎም እስራኤላውያን ካብ ግብፅ ክወፅኦም ከሎ እንታይ ኢልዎም ደም ምልክት ግበርለ ኢልዎምሽ ነታ ደም ምስ ረኣኹ እንታይ ክገብረ ነታ ገዛ እንታይ ክገብረ ክገድፈ ኢሎ ሽኡ ነቲ ደም ዘይብሉ ድማ እንታይ ገበሮ መልኣኽ ሞት መፂ እንታይ ገይሮ ቀዚፍዎ ማጥፊዎ ነታ ደም ዘለዋ ግና እንታይ ገይረዋ እዚያስ ኪዳን ዘለዋ ኢሉ ይኸይድ መልኣኽ አንቱ
ملأخ موت خمص خلو انتاي زري تادم زلوا غزاي زري يخيد مو تادم زلوا زيا سغروا كيدان زلوا كيدان ديبلا كيدان زلوا اندابل እንዳይ ገብር ገዛ ይሓኒሩ ማለት እዩ ህዋተይ ህይወትና ክርስቶስ ክጨነው አለው ኪዳን ዘ ከምዛ ዝበልኩም ሰባት ምስራዩ ኻስ ኦይ በዓል ሓዳሪ ይኻብሉኻ የስ ትብሎ ምክንያቱ ኣብዚያ ስለ ዝራዩ ህይወትና ድማ እቲ ኪዳን ዝዓትውና ክርስቶስ ንጨኑ እንተዳ ኮይናስ ንስኻሲ ናይ ኣምላኽ ሰብ ኢኻ ይብሉኻ ምክንያቱ እንታይ ኣለካ ማለት እዩ ምልክት ኣለካ ኣብ ህይወትና ኣብ ናብራና ኣብ ኩሉ ነገራትና ከም ኪዳን ዘለና ሰባት ንንቀሳቀስ ኪዳን ዘለዎ ወይ ሓዳር ዘለዎ ጥንቁቅ ይምሽ ጥንቃቅ ኢኻ ብዙ ነገር ኢኻ ትጥንቀቅ ስለዚ ኪዳን ዘለኩም ሰባት እንተዳ ኮይንኩም ኪዳን ዘለና እንተዳ ሰብ ዳ ኮይና ምስ ክርስቶስ ኪዳን እንተዳ ሃሊኒ ህይወትና ጥንቁቃት ክንከውን ኣምላኽ ይደልየና ጥንቁቅ ሰባት ንሓይጣት ንፍንፍኖ ሰባት ንዓመፅ ንፍንፍኖ ሰባት ንኽፍዓት ንፍንፍኖ ሰባት ሽኡ ምስራኣስ ብሓቂ ጴጥሮስ ሓደ ግዜ እንታይ ገይሩ ጴጥሮስ ንኣምላኽ ንክርስቶስ ኣይክሕደካን እየ ምስ በሎ እንታይ ኢሎ ዳዊት ከነ ኣብ 8 ክሳብ 11 እንታይ ኢሎ ነቲ ምስ አብርሃም ዝዓተወ ኪዳን ንይስሐቅን ዝመሓለሉ መሓላ ነቲ ንሽሕ ወለዶ ዝዓዘዞ ቃል ንዘለዓለም እንታይ ገይሮ ዘኪሮ ኣምላኽ ንኪዳኑ ይዝክር ኣምላኽ እርግፀኛ ምንታይ ክንከውን እቲ ክምለስ ዝበለ ክምለስ ምክንያቱ ኪዳኑ ስለ ዝኾነ ቃሉ ስለ ዝኾነ ሓደ ሰባት እንታይ ትብሉ ቃሎም ዝዓተው ምንታይ ንቃሎም ንኸይስነፉ እንታይ ገብሩ ይጓንፈኹም ዶ ቃሎም ዝተዛረቦስ ንቃሎም ምንታይ ንኸይሰዓሩ ሞት ሕሸኒ ነዚያ ካብ ዝገድፋዩ ሃንሳ ስለ ተዛረባ እንታይ ገብር ሞት ሕሸኒ ነቲ ቃል ክሳብ ምንታይ ይውዶ ክሳብ ሞት ይምሕለሉ ምክንያቱስ ኣነ ተዛሪበያ ሞ ክሳብ ሞት እዚያ ክሳደይ ይብል ሽው ክሳብ ክሳዱ ምስ መፀዲ ክገድፋ ይገድፋኒ ናትሕተሎ ግን እንታይ ገብር ሽው ክሳብ ሞት ይብል እሞ هواتي أملاك قدا نقالو كندي زي في السماء نتز تزارو كواي جورو هواتي كيدانا لنا بيتنا كيدانا لنا في الله دما كل جزء كيدان كم زلنا سبات كم تي عن توي زبل كخوم دقام سوت يوصو جزام ساعات هو يجورو كمو هنكون يجيبانا كيدان زلنا كل جزء ملكتنا يسوس ملكتنا أبصرحنا يسوس كنشتت لنا أب كله زمدنا يسوس كنشتت لنا أبيتنا يسوس كنشتت لنا يسوس تحتنا كابز مهارنا نحن تحتنا نكريستوس كنريلنا شو عم نبيترس مسرائيتوس نسخاهم بحكي مسوم نبركايلاتو مسو نبركايلاتو مش من ترياتو أزرارة خافلوتيو مخنياتو سي هواتي فلوتا سبات نخل كمتي زبالكم سبات مسرعيو سبقال كيدان مخانكا أو خلو زقمتوخا باكايدانا أما عاكل حزاب أكايدا خمسة أما عاكل داي قبريلو حتصبقو صبقات كنو كيدان زلكم سبات كنو كمتي كيدان زلو تتنققو زخيد جبرتاتون أكايدون تتنققو زخيد همو كيدان زلني سبين تدايلكم كيدانكم تتنققكم حلو لذي خاي نزك كيدانين تحلهم يلوم عبد سعد نكيدانين تحلهم يلوم مدر كله ناتيام يلوم حلفا كلهم حزبتات حزبي كقبركم يلوم أملاح حزبي كبلكم ولدي كبلنا ناتي كبلنا نكيدان أملاح نحلو كل عينت كتعات كيعتنا زي مصحف قدوس ناي كيدان مصحفي
ሰባት ዶክትሪኖም በተፈላለየ ነገራት ህጋጨው ይኽእልዮም ነገር ግና መጀመርታ ናሓቶ ዝግባና ኪዳን አለ ካዲ ምስቲ ኢየሱስ ብሎ ኢየሱስ ሲዩ ክስበኽ ዝግቦ ኢየሱስ ሲዩ ንሱ ዓልቃል ኪዳን እዚ ኪዳን ዘለዎ መጽሓፍያ እዚያ ኪዳን ድማ ስለዚ ንኢያሱ እንታይሎ ነዚ ቃል ኪዳነይ ለይተ መዓልት እንታይ ግበረይሎ አስተንትኖ ካብ አፍካ ድማ ይትፍለዮ ንሱ ይዝሕልወካ ንሱ ይዝሕልወኒ ንሱ ይዝሕልወና ምክንያቱ ኪዳን ንሽ ዝሕልወኩም ኪዳን ይዝሕልወኪ ኣብዚ ኸድናዮ ንኺድ ኣብ ሙዓከል ዝረኸሰ ወለዶ ኣብ ሙዓከል ሓጥእ ዝኾነ ወለዶ ኪዳነይ ይሕልወኒ ምክንያቱ ዳንኤል ይስሐቅ ዓብደነጎ ምስራኤሎም ሲ ካብቶም ህዝቢ ንሳቶም ፍሉያት እዮም ነይሮም ፍሉይ ዘበሎም እንታይ እዮም ዝኸዶም ዋላ እንተዳ መጽሓፍ ቅዱስ ሪሞስ ኤርምያስ እንዳገይሮ ኪዳኑ ይዘኪሩ ኪዳኑ ዘኪሩ መቼስ መዝሙር አይዝምራኔ ዝምሩ ላይ ይኸብዳ ሐሪም ኤርምያስ ታገይሮ ድህር 7 ዓመት እንዳይገብር ክመለስ ከም ዝኾነ ኪዳኑ ዘኪሩ ከምቲ ዝበልካዮ 7 ዓመት ኮይናዮ ሞ እንዳይግበር ኪዳን ካ ዘክር ኢሎ ኪዳና ክንዝክር ይግባና ኣለሁ ድሃን ነቲ ምስ አብርሃም ዝኣቶ ኪዳን ንይስሐቅ ዝመሓለሉ መሓላ ነቲ ንሽሕ ወለዶ ዝዓዘዞ ቃል ዘለዓለም ዘኪሩስ ምድሪ ከነዓን እድልቶም ርስቶም ክትኸውን እያ ኢልዎ ስለዚ እንታይ ኢሎም ኣምላኽ ንኪዳኑ ዝዝክር ኣምላኽ ሕዋተይ ዝተረሳዓና እኳ እንተረሳዓና እንተተመሰለና ብሰባት ዝተረሳዓና እኳ እንተመሰለና ሓደ ነገር በሉ ኣብ ቤትኩም ከይንኩም በሉ ንውሽጥኩም ካ ነገርዋ ኣነ ኪዳን ዘለኒ ሰብ በልዎ ኪዳነይ እሙን እዩ በልዎ ስለዚ ኣብ ኪዳን እንታይ ለኩም እምነት የለየና ይምሽለኩም ኪዳን ዘለኒ ይበሉ በቲ ዝሓለፎ ንሕለፍ በቲ መከራ ንሕለፍ ኣነ ኪዳን ዘለኒ ይበልዎ ኣነ ዝከረኒ ዛጓለይ ክትውለድ ከላስ ኪዳን የለውፅያ ነይረ ሽማ ነደይ ደዊለ ለተኪዳን ያሽማ ካደይ በጋጣሚ ፈሊጤ ኪዳን ገይርያ ለታለተ ትብል ቁርጽ አቢለስ ታኪዳን ትብል አልግባ ቢለላ ንጓሌ ነደይ ደዊለስ ማማ ብላ ጓለም ጼለሞ ሽማስ ኪዳን ከብላ ኢልያስ ማ አደይ እንታይ ላትን ወይ ወደ ላትን ወይ ዲፈት ወዛስብ ገለላትን ነይ አቤት ናይ ቀደም ሽሚያ ነው አይፈቷን ላትን ግን አነ ተረዲያትን ያ ዘላጽ ተረዲያትን ማማ ኢልያሾ ሽምክኮ ከምቲ ሽምኪ ይኹ ታሳ ዝሓለፈቶ ነገር ስለዚ ፈልጥ ማለት እዩ እቲ ሽምኪ ኪዳንኪ ክሳብ እጂ ኣጽሒክ እምበር ሽምኪ አብረረት ትኾን መብረረቶ ነይራ ኢለ ሽምኪ ሓላዊ ኮይንኪ ሽምናሚ ሽሕልወና ይባይዘወይ አቀይደ ደምበላሽ ብሎ ደም ክመልስ ደሊዎ ምሽ ወለዲ أنا فداي قلت بلو أرعدهم تقولوا يرعدك تاخذوتها شو أنت إلياس ماما إليا شمكي هم شمكي صبو شمي ودي كمون تخين كاس بلا لا جين يا نابلي أخي ده مالتي أيكم لكم دليل إدان قليل سمع يكونن بينكم مسكنكم أما هارم مسعنكم نقرات مستفعكم كمتي نقركم تاريخ بجايكا يسوس كيداني تبلوه كيداني يسوس بلوه حقي sometimes سبات زرقهم ديركم وخاش قريمة sometimes سبات كردو خازي يخونو نقرات يخون أملاخي أنا قنا كيدانا لنبلوه أنا سب كيداني بلوه كيداني زلالمو كيداني بلوه ነገረትኳ ነገራት እንተጸልመተኒ ንስኻግን ኣብ ልዕለይ ኪዳን ኣለካ በሎ ስለዚ ሕዋተይ ዘላለማው ኪዳን ይዘለና ንዘላለም ዓለም ክንምስ ክነብር ቀሊል ኣይኮነን እዚ ምድራዊ ድኳና እንተመስበሰኳ ኢሉ ስለዚ ኢየሱስ ታይሎ ኣነ እንተኸድኩ ይሕሸኩም ኢሎ ስፍራ ከዳለልኩም ቤት ከዳለልኩም ኢሎ تماليس أنت كجبركم وصدقكم أبتع نزل أخوان أنت كجبركم مخنياتو كيدانات هيلكم دم أفسيسلكم
ስለዚህ ትክምለስ ዝክቦ ክምለስ እዩ ትፍራድ ዳልዩ እንታይ ይገብር እዩ ሕዋተይ ካብ ኩሉ ነገራት ክንወፅእ ምንታን ክንክእል ብጀካ ኢየሱስ ካልኣይ ተስፋኹ ክርስቶስ እቲ ኩሉ ምንጪ ካልእ እቲ መስርእ ናይ ትምህርቲ እዩ ስለዚ ኪዳን ዘለና ሰባት ኢና ብኪዳን እንመላለስ ብኪዳን ንውፃእ ብኪዳን ንእመን እዚ ምስ ንገብር ድማ ካብ ኩሉ ነገራት ክንስወር ኢና ኣምላክ ክሕልወና እዩ ምክንያቱ እቲ ዝሕልዎ ኪዳኑ እዩ ዝሕልዎ ካብ ኩሉ ነገራት ክጥንቀቕ ዝደሊ ኣምላክ ንኪዳን እዩ ስለዚ ዘላለማዊ ኪዳን ምዃኑ ኣብ ዘዳግም 7:9 ኣለኩም ኤርምያስ 31:31 ኣለኩም ዳንኤል 9:4 ኣለኩም ነህምያ እውን ኣለዎ ንሱ እንታይ እዩ ዘላለማዊ ኪዳን ብደም ኢና ተዓዲግና ብዘለዓለም ድማ ኢና ክንነብር ምሱ ስለዚ እዚ ንነብሮ ዘለና ናብራ ንሱ እንታይ እዩ ጊዜያዊ ናብራ እዩ ስለዚ ሓለፋ ኩሎም ህዝብታት ክትኮኑ ኢኹም ናይ ኣምላኽ መንግስቲ ክትኮኑ ኢኹም ኢልዎም ቅዱስ ህዝቢ ክትኮኑ ኢኹም ኢልዎም ቅዱሳት ክትኮኑ ምክንያቱ ሰብ ኪዳን ዘለኩም ሰባት ምዃንኩም ኣምላኽ ይደልየና እዩ ስለዚ ኣብ ንሓሉ ኣብ ናዕቱ ንውፃእ ንእተው ኣብ ስራሕና ይኹን ኣብ ገለ ንኪዳንና ንሓሉ ነቲ ቃሉ ንሓሉ ምክንያቱ ተፍቁሩኒ እንተዳ ኮይንኩም እንታይ ግበሩ ኢልዎም ቃላተይ ሓሉ ኢልዎም እዚ ቃል እንታይ እዩ ናይ ኪዳን ቃል እዩ ኣምላኽ ንወዲ ሰብ ዝኣትወሉ ፕሮሚስ ዝኣትወሉ ኣብዚ ቃል እዩ ዘሎ ስለዚ ኢየሱስ ክዛረቦም ከሎስ ኩሉ ብዛዕባ እንድዛረባ ዘለዋ ኢልዎ ብዛዕባ ኢየሱስ እንድዛረባ ካብ መጀመርታ ክሳብ መወዳእታ ኢየሱስ እንድዛረባ ስለዚ ከዓ ኢየሱስ ክንከውን ዘለና ከም ኢየሱሳዊ ህይወት ኣምላኻዊ ዝኾነ ባህሪ ሒዝና ክንመላለስ ትሑታት ክንከውን ስለዚ ኣምላኽ በዚ ይደልየና እዩ ማለት እዩ እግዚአብሔር ይባርኩም ሰብ ኪዳን ይበሉ እስኪ ሰብ ኪዳን ይበሉ ኪዳን ኣለና በሉ ኪዳን ዘለዎ ማንም ኣይትንክዮን ኪዳን ዘለዎ ካብ ክፉ ክህልወኩም እዩ እቲ ዝሕልወኩም ንስኻትኩም ክትሕልዎ ስለ ዝደለኹም ዘይኮነ ዝሕልወኩም እቲ ኪዳን እዩ ባዕሉ ዝሕልወኩም ሳምታይምስ ኣነ ንገዛ ርእስኻ ትፀድ ንገዛ ርእስኻ ተድህና ንገዛ ርእስኻ ትሕልዋ ይመስለካ ነገር ግን ኣይኮነን እቲ ዝሕልወካ እቲ ኪዳን እዩ ዝሕልወካ ምንታን ክፉ ከይትንከይካስ ኪዳኑ ይሕሉ ምንታን ፀላእትኻ ከየጥቅዕኻ ንሱ ኪዳኑ ይሕሉ ብዙሓት ከጥፍኡኻ ይመፁ ግና ኪዳኑ ይሕሉ ኣምላክ ኪዳነይ ይብል እሱ እኮ ገንዘበይ ይብል ኪዳንካ ገንዘብካ እዩ ጥሪትካ እዩ ስለዚ ጥሪተይ ገንዘበይ ክትኮኑ ኢኹም ዝበለ ስለዚ ዋላ በይንኹም እንተኾንኩም ብሕማም ኩኑ ብኩሉ ነገር ሕለፉ ኣነ ኪዳን ዘለኒ ይበሎ እቲ ተበጀወኒ ኪዳን ኣለኒ ይበሎ ስለዚ ኪዳን ማለት መትእትታው ማለት እዩ ምሕባር ማለት እዩ ኣነ እንደሳልቅ ቃልና ኣቱ ንዘራረብ ሓደ ነገር ኪዳን ኣቱ ኪዳን ኣቲና ማለት እዩ ንሓደ ዕላማ ብቃል ጌርና እንታይ ንገብሮ ኪዳን ካፍሪስካ ኪዳን ኣፍሪስካ ይብለኒ ማለት እዩ ስለዚ ከይቲ ቃል ኣምላኽ ኪዳን ዝኾነ ኪዳን ስለ ዝኾነ ኪዳና ንሓሉ ኣምላኽ ቅዱስ እዩ ቅዱሳን ኩኑ ዝበለ ቅዱሳን ክንከውን ኣምላኽ ይደልየና እዩ ማለት እዩ ኣብ ሰዓተይ ወደይ ሰዓተይ ሰዓት ሒዝኩም ዘለኹም ሰባት ኣለኹ እግዚአብሔር ይባርኩ ስለዚ እንታይ ኢኹም ሰብ ኪዳን ኢኹም ኪዳን ምስ ክርስቶስ ኣለኩም ስለዚ ኣብ ኩሉ መገድታትና ሰባት ክነብግር ክንተዳ ኮይናስ ንክርስቶስ ጥራይ ክነግር ይግባል ክባረኽ ኢኻ ክሰግር ኢኻ ክትሕስ ኢኻ ንሱ እንታይ ይኮነን ንሱ ይኮነን ቀዳምነት ኪዳን ይሓዞካ ክርስቶስ
እቲ ክርስቶስ ዘለዎ ንሱ ህይወት ኣለዎ ዝበለ ንሰባት ህይወት ዝኾነ ክርስቶስ ዘላለማዊ ዝኾነ ነገራት ንኦ እንታይ ንግበሮ ንኦ ንሓቦ ምንታን ዘላለማዊ ምስ ክነብሩ ንዘለዓለም ምንታይ ምስ ክነብር ኢየሱስ ድማ እንታይ ይገብር እዩ ክምለስ እዩ ኣምላኽ ይባረክ ኢየሱስ ክምለስ እዩ ክንጽልይና እስኪ ክንወደና እስኪ ገዛ ርእስኩም ክትሪእዋ ደለየ እስኪ ኪዳን ዘለኩም ሰባት እዩ ኪዳንኩም ዘላለማዊ ኪዳን እዩ أنا كيدان يلا نبلو أنا سبات كم زبلون دي كونا كيدان على نبلو ملك الدم على نبلو ملك تعلقوا كريستوس زلوا نسو هو تعلقوا يلو زي كيدان ስለዚህ ራእይ ዮሐንስ 9 እንታይሎ ድሕሪዚ ድማ ርኢኹ እነሆ ካብ ኩሎም ኣሕዛብ ዓሌታት ህዝብታት ካብ ብዘሎ ቋንቋታት ተዓከቡ ሓደ እኳ ክቆጥሮም ዘይኽእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨንፈር ስየ ኣብ ዕዳዎም ሂዞም ኣብ ቅድመቲ ዙፋን ኣብ ቅድመቲ ገንሸል ደው ኢሎም ረእኽዎ ኢሎም ኣብዚ ዕጫይና ኣምላኽ ዝደልየና مدهاني نايتي أب زفان تقميت زلوا أملاخنا نايتي جنشل إيو نابلو عويلهم كأدرو يبلنا لازم تايلهم دهرز دماريخو إنه كاب كلهم حزب عليتات حزبتات كاب زلوا قانقاتات تعكبوا هذا كاب قطرهم زي خيل كيدان زلوهم سعادة كداهم تتخدينهم أنفرسية أب داوم هزم أب كلمة زفان أب كلمة جنشل دو إلهم رأيخو لهم هواتي أملاخ زدليو نجارات السيو إذا مدري مدراويو نسود ما هزنا هيكن كيدنا هزنا هين كينا عبدنا خنقرفو لازم بزلالة ما هو كيدان زعدقنا بت نسو زبلنا بتك على كيدان وبقالو مسارات كنا ملالس هيوتنا من تان كتصبق زلالة ما هو من تان كتصبق أب كيدان أملاخ أب قال أملاخ نصنع صنعات كنكون ስለዚህ ከምቲ ቃሉ ዝበሎ ከምቲ ተፍቅሩንን ተዳኺምኩም ትእዛዛተይ ሓልው ዝበለና ኪዳን ክንጸንዕ ኣምላኽ ይደልየና ምልክት ኣለና ሰብ ህይወቱ ይዛረብ እዩ ወይ ክርስቶስ ይብል እዩ ወይ ድማ ምድራዊ ይብል እዩ ስለዚ ከምቲ ኪዳን ዘለና ሰባት ከም ኪዳን ክንመላለስ ኣምላኽ ይደሊ كيدان على نبلو كل نجار كيدان عليكم أبتعتو أبتوصو مخنياتو كيدان كا مساخاي زخيد تعتو مساخاي زلو توص مساخاي زلو أبصرها مساخاي زلو مخنياتو ملكت سلازي قنا يا بير هو رخي كالهو أبو نسخات صادق سلازهم كاتباره جون كم تقال كازبل كانا كم ناي كيدان سبات زيابير كناعت كنوص اب كل نغرات دما ناتكا ملكت كين قدف زيابير هوي عندبتنا نعخا كزنتو تكبار اداونا نعخا كزارب زيابير كدغفنا يصلي الله ابو يوثنا مملسو يدما نابرانا مملسو يدما زيابير هوي كم قالكا خدم انصلي علينا زيابير نسخاب قال كايخا نخيدان كاتحلو يخا فلذيك زيابير هوي نانا دما نخيدانا كان حلو مستو عالم طبابن كتبنا نصلي علينا زيابير هوي عمرنا خفت لبنا خفت كل ما قدنا دما زيابير هوي
اتزحلونا كيدان يمو أب كيدانا دو كنبل سخاد دقفنا بنهجر كل سم كايخبر سيبش